سلام طعنا هبلي ساعة شدوش تخوين اللو زينانهم ኢትዮጵያ በኽብራና ጽነሳን ናብ ዋጋ ዕዳጋ ዘይተቐርብ ሃገር ምዃና ኩሉ ክግንዘቦ ዝግባእ ጉዳይ ክብሉ ቀዳማይ ሚኒስትር ዶክተር አብይ አሕመድ ገሊጾም ካብ 10 ጉንበት ክሳብ 16 ጉንበት 2013 ዓ.ም ኣብ ፓርክ ወዳጅነት ዝኽበር መርሃ ግብሪ ሰሙን ኢትዮጵያ ቀዳማይ ሚኒስትር ዶክተር አብይ አሕመድ ብዕለ ጀሚሮም ኣለው እቶም ቀዳማይ ሚኒስትር ኣብዚ መርሃ ግብሪ ተረኺቦም ኣብ ዘስምዕዎ ዘረባ ኢትዮጵያ በኽብራና ጽነታን ፈጺማ ናብ ልዝብ ዘይተቐርብ ሃገር ምዃና ኩሉ ክግንዘቦ ይግባእ ኢሎም ከመጸብጻብ ግልጋሎት ዜና ኢትዮጵያ ብኣብዝሓ መንነታት ውሽጢ ደሚቓ ትረአ መርኣያ ናጽነትን ኩርዓትን ጸለምቲ ህዝብታት ምዃና ሓቢሮም እዮም ልዕሊ ኢሎም ዝረኣዩ ሰብ ዋና ብርክት ዝበለ ታሪኻትን ፍሉይ ጸጋ ተፈጥሮን ዝተዓደለት ብብዙሕ መንነታት ዝተኣሳሰረ ታሪኻዊት ሃገር እውን ኢሎም ብምዃኑ እውን መግለጽታት ዝኹሉ ዝኾነትን ወናኒት ታሪኽ ዝኾነት ሃገር ኩሎም ብኣግባቡ ክርድእዎ ይግባእ ኢሎም ቀዳማይ ሚኒስትር ዶክተር አብይ አሕመድ عقر هفتي إثيوبيا بحبار بملمعن بمتصباين كلهنا نحبراو بلصقنا مسرح يقبالنا خبلو توم قداماي مينستر حاتي تومالو أب 10 توارح كاب نقد وصاء ورق لعل 553 مليون دولار أتاو كم ترخبا مينستر معدن ندادن قليصوم قدم خلال عامات أب 2011 عام سمرت عداقا ورق أزيو وريدو 27 مليون دولار أمريكا راح ترخبا تخون أبز حز أوانة مينستر بزسرحو سرحتي لوطي بزل على بركي كبل كم زخالت حبيرهم أب 2010 عام تمرت حدا 298.3 مليون دولار زترخبا تخون أو وشت 10 توارح زعمت 553 مليون دولار كركب كيليوم نزوتيت كاب موصا ورق جميرو أب كلهم مقصاصات استواصون زبركتو أكالات مرها قبر مسغانا نافلطون يكايدالهم أبت مرها قبر مكتل قداماي ሚኒስተር ጉዳያት ወጻና የተደመቀ መኮነን ሚኒስትር ማዕድንን ነዳድን ኢንጂነር ታከለ ኡማ ኣብ ፍርያት ወርቂ ዝተዋፈሩ ዳዕሎት ሓለፍቲ ስራሕ መንግስትን ተረኺቦም እዮም ኣብ ኢትዮጵያ ወርቂ በባህላዊ መንገዲ ምፍራይ ጀመረ ቅድሚ 2000 ዓመታት ከም ዝነበረ ፍልፍል ድርሳናት ይሕብሩም ኣብዚ ሕዚ እዋን ልዕሊ 1.5 ሚልዮን ዜጋታት ኣብ ባህላዊ ምፍራይ ወርቂ ተዋፊሮም ይርከቡ ትግራይ ደቡብ ኦሮሚያ ጋምቤላን ቤንሻንጉል ጉሙዝን ወርቂ ብምፍራይ ዝፍለጣ ከባቢታት እየን ممحدر كسام أديس أبان كاثوليكويت بيت كريستيان إثيوبيا هجرة سبكت أديس أبان نحبر السب تربح تجبر بروجكتات تكبر ونمكبر سنة سممعنات برحام وشميتن 10 مليون تفراريمم تسممعنات مكتل كنتيبا كتم أديس أبا وزارة أدانة شعبين كاردينال كاثوليكويت بيت كريستيان إثيوبيا برهان يسوع سرافيلن تفراريمم أبو أديس أبا زلوا محبرون قط أو متأجمات بتسعر ممحدر كتم أديس أبا طرح مفتاح كم زي كأل زجلت أتى المكتل كنتيبا أتابع كريستيان تحت منا أبرز لهم كفالات حبر السب تأجموا من مفتاح زي جمرت وصراحة حتى أنا خير حتقتل يقبايلن كاردينال برهان يسوع بقدوم أتم محدار كتما كابتم هارو جميرو بتحت منا أبرز الكب زي قاتاتنا من مجاب زي جمرهم صراحتي زي نعدو كم دخونو قالتهم ሚኒስትር ጥዕና ተማለው ዘውፅኦ ፀብፃብ 24 ሰዓታት 568 ሰባት ምርመራ ላብራቶሪ ተገበረሎም ትኸውን 454 ሰባት ቫይረስ ኮሮና ከም ዝተረኸቦም ኣረጋጊጹሎም ብኻልእ መዳይ 809 ሰባት ካብቲ ቫይረስ ሓዊሞም ኣሎም እቲ ሚኒስትር ቤት ዕዮብ ዘውፅኦ ፀብፃብ 24 ሰዓታት 13 ሰባት ብሰንኪ ቫይረስ ኮሮና ህይወቶም ሲኢኖም ኣሎም ስለዚ ክቡራት ተመልከትና እቲ ለበዳ ሕማም ቫይረስ ኮሮና ብቕልጡፍና ተጋፊሑ ይርከብ بوجنا خنجبر زجبات القاعة عشوش كيبلنا عبزخونة بوتا بزخونة أوان كنت جبري جبا مال اقتناعي بريزيدنت هالورق زودي منجست فرنساي نسجر منجست السودان على ملخ حجز نمجبرة بباريس أبسترالو جوباي تساتيفن أبتو جوباي تبي حوسو بزحت هجرات أفريقيان على ملخت كالاتن كم ساتفو تجليتهم بريزيدنت فرنساي إيمانويل ماكرون هاجرهم فرنساي
ሱዳን ካብ ዓለም ለኸ ትካል ገንዘብ ተለቅሐት ዕዳ የቃልልዩ ዝበለቶ 1.5 ቢልዮን ዶላር ሓገዝ ምግባር ገሊጾም እቶም ፕሬዝዳንት ሃገራት አፍሪካን ዓለም ለኸ ትካላትን ሓገዝ ንኽገብሩን ጸዊዖም ሱዳን ንኻልኦት ሃገራት ኣብነት ክኸውን ዝኽእል ልምምድ ዲሞክራሲ ትርከብ ዝበሉ ቀዳማይ ሚኒስተር ሱዳን ዓብደላ ሐምዶክ ሃገራትና ገብረውን ዝርከበ ሓገዝ ምስጋና ቀሪቦም ኣብቲ መድረኽ ተረኺበን መደረ ዘስማዕ ፕሬዝዳንት ሳህለወርቅ ዘውዴ ኣብ መንጎ ኢትዮጵያን ሱዳንን ንዘበና ዝተሳገረ ብደም ዝተኣሳሰረ ምሕዝነትን ምትእስሳርን ነብሪሄን ጉዳይ ግድብ ህዳሰ ብዝምልከት እውን እቲ ግድብ ዘፈልፍሎ ሓይሊ ኤሌክትሪክ ኢትዮጵያን ዜጋታት ጠለብ ሓይሊ ካብ ምምላእ ሓሊፉ ንሃገራት ዞባ ምብራቕ ኣፍሪካውን ተረባሕቲ ክገብር ዝኽእል ከም ዝኾነ ተዛሪበን بخال ملكو عب الدوب السودان تفتروا زي مسمعات يخونوا كفتروا تقولوا زي مرددات كفتحوا زقبهم بالذاتن عب مرس تمركزة كخون كم زقباء مجنزابن تجليتهم أبت جوباء كاب بريزيدنت هالور زوري بتوسخي بريزيدنت رواندا بول كاغامين بريزيدنت جبسي عبد الفتاح السيسي كاب أفريقيا مدارة كم زسمعوا تحبيرهم حملة عشرة تنفتم أقرب زهبوا ربح بمحساب خون كم زقباء قدماء منيستر أبي أحمد قليت سالساي زور حملة عشرة مجمر مرها قبرية ببيت صفت قدماء منيستر نتسالت أيو تقستيشانو تخطاتي لطول أباد دمك سالساي زور هاجرو حملة عشرة منيستراتن رسان محدار كللاتنا بسترخبلو تجميرو أبز حلفو كل التعامتات 9 بليون فلسطات تدخلون تخون أبز عامة دما بحملة عشرة 6 بليون بإثيوبيا 1 بليون دما بقربة بالتهاجرات إثيوبيا متكال مدى بكام استتحازت حبيرو أبت بروجرام ترخيبهم مدرز اسمعو قدام المينستر دكتور أبي أحمد إثيوبيا وانا بحملة عشرة زر أي ومنفسيكال أبكالو تعودتاتون متقام زكال مخانو مجلس إيلهم جرين ليجاسي لإثيوبيا سنل بيتاتشن بيرواتشن حملة لجاسين إثيوبيا تنفل منبر أفايتنا بيروتاتنا كبابتاتنا كتماتاتنا كمودما هاجرنا إذا كمسؤولي جبا زبل التحساسبا زحزايون بيروتاتنا خونا كتماتاتنا بزل كعن ملوات أبز بوتا ولا حدا كوز أي هاجر زمس عين التخلي وأقرب يلن استفلي فلت أتكون جنزبون أيمس أنان أبز حسر أوان إذا ببعلنا عقمي مدلاون تخيلنا ملا هاجرنا بزجواب حملة غير كم ملخع كم زكال مرأي أيون إثيوبيا حبيرهم نولدوز محلف سرح بمسرح أي خلون زبل تطرات تليم دما نحنا كمن حسون زحسبنا دما عمريت سرت انتزبطن عبيت إثيوبيا جهاد نمقبار كمن نسرحن مجلسيون أبعلتهم من قصاص إثيوبياوان أقربات وسان قد كم زلهم زحبروتهم قدامي منيستر زين مقبار دما حملة 10 كت أنا غريق بايلهم إثيوبيا النزاف بيلة بالنقص كاسيوس كفتني هنا تسرالاتش إثيوبياንን أقربن العل زغنا متأثر اللوم حملاي لجاسين تنحس مس كله من قصاصاتنا عبيه قدس أوتو أقربات إن مقرات كم نبرتع كله عم تكالون كنبرتع يقبع دقاف كوف مبلي برهان وحسنا نابرا نخين سئن زبل حساب زحزايون إثيوبيا حويسوا باستفلالي هاجرات استلعلو زي مردات من كل يوم هفت تفترو مخانو زحبرو قدامي منيستر أبي أحمد كله تتكامل يزقبر زي حملة 10 متنخاري دليلهم بعلم لا يالو ግጭቶች አብዛኛው ሊባል በሚችል ደረጃ أب علم زلوا جونزتات بأبزحة بزبها البركي مسم من الطال هفت تفترو ستحازيهم معدنات ماي بوتان كالوتن حويسو نابنت أبي إثيوبيا زرأيو من مزبالات مس هفت تفترو ستحازيهم نا إنسات موعل مريت منبر مريت بحفشا زحشة مريت نمحز زكايد وطت ببرك علم أبزوانان هاجرنان منك الجونزيو أبزحة بوتا ملوات انتقيلنا جونز إن من الكايرب حلو بزحات هاجرات نخيد فرنا دما يحجزيو مجمار سالساي زور حملة 10 كم توم زحلفو كل التعامتات عوت المقبار ناي كل إثيوبياوي تصادفو كم زدليك قدامي منيستر أبي أحمد تصويعهم ባለፉት 2 ዓመታት ተደምረን እንዳሳካነው በዚህ ዓመትም ተደምረን أبز حلف عمتات تدمرنا عود كم زمزجبنا كله لمون تدمرنا عود كم النمس تسويت جبريون أبز خيدي كل إثيوبياوي بهيمانات بعليت بكلل بزوتان كالوتر مهنياتات أنت يتفل عليه كم هذا سبب متعبار منفس كم زعوته بزل على كبري ساويته يقرب إذا بروجكت مسمرز أساس ريكونن كلهم كم تفلتوا نزغت المرز أنت زي كوينو نحز مرز أي بتسحن هجر علامات جبرنبر مرز علمه بزي مخانو كلهم ودوات بوليتيكا مرحت هيمانات مهران تمهارو أو كل عود سرح زركو فتو تهاجر بمولهم سعري بمقبار نزح المكعوتي قبا سالساي حملة 10 بكلهم من كللات إثيوبيا كاب صباح جميرو كام زي جمر دمات حبيرو يوم
ኢትዮጵያውያንን ኤርትራውያንን ኣብ ጉዳይ ሃገርና ይንዋገ ብምባል ኣብ ዋሽንግተን ዲሲ ኣብ ከባቢ ሚኒስትር ጉዳያት ወፃኢ ኣሜሪካ ሰላማዊ ሰልፊ ኣካይዶም መንግስቲ ኣሜሪካ ብዛዕባ ኢትዮጵያ ዝጋውሑ ዘለው ፕሮፓጋንዳ ሓሶት ሲዒቡ ዝሓዙ ዝተዛበዐ ቅዋም ክልውጥ ድማ እቶም ተሳተፍቲ ፀዊዖም ኣሎም ንጋት በቃና ዝሰደደቶ ጸብጻብ በሪሁ ብርሃነ The government of Ethiopia had all the rights. ብርክት ዝበሉ ኢትዮጵያውያንን ኤርትራውያንን ኣብ ህላው ሃገርና ኣይንዋገን ብዝብል መሪሕ ሐሳብ ኣብ ዋሽንግተን ዲሲ ቤት ዕዮ ሚኒስትሪ ጉዳያት ወፃኢ ኣሜሪካ ተረኺቦም ድምጾም ኣስሚዖም ኣለው። መጀመሪያ ሊያሳስበኝ የሚገባው እንደ ሰው እንደ ኢትዮጵያዊ ሀገሬ ናት መጀመሪያ መቀመጫዬ ናት ክልሌም ሀገሬም ብዛዕባ ኢትዮጵያ ይጋውሑ ዘለው ፕሮፓጋንዳ ሓሶት ሲዒቡ አሜሪካ ሆነት ካልኦት አካላት ዝሓዝዎ ግጉይ ቅዋም ክልውጡውን ጸውያም ኣለው። ይሄ ስለ ፖለቲካ ድርጅት ስለ መንግስት ምናምን አይደለም። እዚ ብዛዕባ ፓርቲ ፖለቲካ ብዛዕባ መንግስቲ ይኮነን ከም ሃገር መንግስቲ አሜሪካ ወይ ድማ ምዕራባውያን ዝሓዝዎ ቅዋም ህድ ኢሎም ክሪዎ ንምሕታቲ ናብዚ ክወጽእ ዝኻልኩ የአሜሪካ መንግስት እጁን እንዲያነሳ መንግስቲ አሜሪካ ኢዱ የልዕል ንሕና ንመንግስትና ኢና ንድግፍ ኢትዮጵያ ሉዓላዊት ሃገር እያ። ኢትዮጵያ የራሷ ሶቨሬኒቲ ያላት የ3000 ዘመን ታሪክ ያላት ኢትዮጵያ ሉዓላውነታ ዝሓለወት ሃገር እያ። ታሪክ 3000 ዓመታት ዘለውዋ እውን እያ። ጽላእታ ዝሕፈረት ሃገር እያ። ሎሚ ኢዳእታውነት ወጻኢ ኣብ ልዕሊ ኢትዮጵያ ስለዝተፈጠረ ንዕኡ ተቃይሞ ወጽእ ዘለኹ መጻኢ ሃገራዊ መረጻ ኢትዮጵያ ናብ ዝሓሸ ፖለቲካዊ ስርዓት ዘሳግራ መንገዲኡ ኢሎም ኣለው እቶም ተሳተፍቲ። የውጭ ኃይሎች ከፍተኛ ጫና አለ የአሜሪካንም ጨምሮ ኢትዮጵያን በጋራ ሆነን ይሄንን ጫና ሓይልታት ወጻኢ ልዑል ጸቕጢ ይሕድሩሎ ናይ አሜሪካ ሓዊሱ ስለዚ ኢትዮጵያውያን ብሓባር ብምዃን ነዚ ጸቕጢ እዚ ከም እንቃወም ንምግላጽ ብፍላይ አሜሪካ ኣብ ዝሕዚ እዋን ትወስዶ ዘላ ቅዋም ንምቅዋምን ኣብ ጎኒ ህዝቢ ኢትዮጵያ ምዃንና ንምግላጽ ኢና ተኣኻኺብና። እዚ መጻኢ መረጻ ብሰላማውን ዲሞክራሲያውን ኩነታት ንኽዛዘም ዘለና ትምኒት ድሌት ንምግላጽ እውን እዩ። ግድብ ህዳሰ መግለጽ ህላውናን ሉዓላውነትናን እዩ ኣብ ልዕሊ ኢትዮጵያ ብዝጋውሑ ወፍርታት ግግዊ ፕሮፓጋንዳ ንድሕሪት ከይበልና ሓገዝና ኣጠናኺርና ክንቅጽል ኢና በመባል እውን ተዛሪቦም እዮም። ማስተላልፈው መልእክት ዛሬ እዚ የተገኘሁበት ምክንያት ከነ ቤተሰቦቼ ኣብዚ ምስድራይ ዝተረኸብኩሉ ምክንያት ሃገረይ ወኪሌ ቤተሰበይ ወኪሌ ሓድነትና ንምጥንኻር እዩ። ካልኣይ ድማ ግድብና ተገዲቡ ክመልእ እዩ። ኣብ ቀረባ ብስራት ከም ሰምዕ የዝግምት በሀገራችን ላይ እየተደረገ ያለውን ጫና ለመቃወም ነው። ኣብ ልዕሊ ሃገርና ዝግበር ዘሎ ጸቕጢ ንምቋሚ ግድብ ኣባይ እውን ብግቡእ ተዛዚሙ ንህዝብና ክረብሕ ዘለና መሰል ምግዳብ ንምግላጽ እዩ። ተሳተፍቲ እቲ ዝተኻየደ ሰላማዊ ሰልፊ ኣብ መወዳእታ ዘለዎም ሕቶ ንሚኒስቴር ጉዳያት ወፃኢ ኣሜሪካ ብጽሑፍ ኣረኪቦም እዮም። ኢትዮጵያ ሉዓላዊት ሃገር ብምዃና ኣብ ውሽጣዊ ጉዳያት ካብ ወፃኢ ዝኾነ ዓይነት መምርሒ ተቐበልን ክብል ሚኒስትር ጉዳያት ወፃኢ ኣፍሊጦም። ሚኒስትር ጉዳያት ወፃኢ ብሓደ ትካላት ሚድያ ኣብ ልዕሊ እዚ ሃገር ዝቐርቡ ዘለዉ ውንጀላታት ተመልኪቱ ኣብ ዝሃቦ መግለጺ ሓደ ትካላት ኢትዮጵያ ካብ ትጋጢምዋ ዘሎ ጸገም ንኽትወፅእ እትገብሮ ዘላ ጻዕሪ ካብ ምሕጋዝ ምድጋፍን ነቲ ኩነታት ኣብ ምግዳድ ትኹረት ገይሮም ክብል ኣፍሊጦም። ኣብ ሰብኣዊ ድጋፍ ክልል ትግራይ ዝምልከት መንግስቲ ኢትዮጵያ ምስ ማሕበረሰብ ዓለም ንምስራሕ ድልውነቱ ምግላጽ ጥራሕ ዘይኮነስ ወሃብቲ ሰብኣዊ ድጋፍ ብዘይ ምንም ገደብ ኣብ ትኽልል ክንቀሳቐሱ ምፍቃዱ እቲ ሚኒስትር ገሊጾም። ኣብ ሓደ ከባቢታት ክልል ትግራይ ምስ ጸገም ጸጥታ ተተሓሒዙ ሓገዝ ንምግባር ጸጋም ምንባሩ ዝገለጸ እንትኸውን ሕዚ ግና ከም ዝተፈትሐ ተገሊጾም። መንግስቲ ዝመጽእ ዘሎ ሻድሻ ሃገራዊ መረጻ ሰላማዊ ግልጽን ተኣማንን ኮይኑ ንኽዛዘም ኣብዚ ሃገር ዘላቒ ሰላምን ነጻነትን ዲሞክራሲን ንኽዓስል ይሰርሕ ምህላው እቲ ሚኒስትር ኣፍሊጦም። መንግስቲ ኢትዮጵያ ልዕልነት ሕጊ ንምኽባር ሓይሊ ጸጥታ ብዘይ ዝኾነ ኢዳእታውነት ኣብ ድንበር ኢትዮጵያ ኣብ ዝኾነ ይኹን ቦታ ምውፋር ከም ዝኽእል ኣብቲ መግለጺ ተሓቢሮም። لزب قدمي مفتوح ጸገማት ብምዃኑ ብምይጥ ሃገራዊ ምርድዳእ ምፍጣር ከም ዝግባእ ተገሊጾም። ከይዲ ስግግር ስርዓት ዲሞክራሲ ሃገራዊ ምርድዳእን መረጻ 2013 ብዝብል መሪ ሓሳብ ንተኸታተልቲ መዓልታት ዝጸንሕ መድረኽ ልዝብ ተጀሚርሎ ፋሲካ ያለ ወዳልያቶላ ፍስሐ መብራህቱ
ሚኒስተር ሰላም ከይዲ ስግግር ዲሞክራሲ ኢትዮጵያ ሃገራዊ ምርድዳእ መረፃ 2012 ልዕሊ ዜን ዝብል መሪ ሓሳብ ካብ ዝተፈላለዩ ትካላትን ኣካላት ማሕበረሰብን ምስ ተውፃፅኡ ዘተ እናካየደ እዩ። ኣብቲ ቀዳማይ ዋዕላ ከይዲ ስግግር ዲሞክራሲ ኢትዮጵያን ዘምፀም ውፅኢታትን ዘድህበ ምይጥ ዝተካየደ እንትኸውን ኣብቲ መድረኽ መልዕሊ መዛተይ ሓሳብ ዘቕረቡ ኣብ ሚኒስትሪ ሰላም ኣማኻሪ ዝኾኑ ዶክተር አብዲ ዘነበ ኢትዮጵያ ዝሓለፈቶም መንገድታት ጉዕዞ ሃገራዊ ምርድዳእ ንምፍጣር ዝሕደርዎም ጽዕንቶታት ገሊጾም ሁሉም የሽግግር ሂደቶች የዲሞክራሲ መገንባት ሂደት ውጣ ውረዶች አሉት እና በየትኛውም አይነት ሀገር ላይ ስሙዝ ሆኖ አልታየም። ምክንያቱም እንደምታውቁት ኩሎም ጉዕዞታት ስግግር ብዙሕ ላዕልን ታሕትን ኣለዎም። እዚ ይኽረአ ዘይካለ ሓድሽ ነገር ከምፅእ ዝደሊ ኣሎ ከይልወጥ ከይቕየር ዝቃለስ እውን ኣሎ። እዚ ዝፈጥሮ ጎንፂ ኣሎ። እቶም ጎንፅታት መስርሕ ዝፈጠሮም እዮም። ሕቶ ፍትሓውነት፣ ሕቶ ቁጠባ፣ ሕቶ ዲሞክራሲ፣ ውክልና ዝኣመሰሉ ሕቶታት ኣለዉ። እዚኦም ዓብዮም እዮም ካልእ ጎንፂ ዝፈጥሩ ዘለዉ። እዚኦም ንምፍታሕ ዝግበር ፃዕሪ ዓብዪ ቦታ ዝወሃቦም እዮም። ዝርርብ ምጅማር ቀንዲ መፍትሒ ስጉምቲ ብምዃኑ ምይጥ ሃገራዊ ምርድዳእ ምፍጣር ትኩረት ክግበረሉ ከም ዝግባእ ተሳተፍቲ ትልዝብ ገሊጾም ችግሮቻችን በጣም ሲስተሚክ ናቸው። ባለፉት ስርዓታትን በደንብ እየተበላሸ ሲበላሹ የመጡ ነገሮች ናቸው። በእያንዳንዱ ፀገማትና ሕልኽልኽ ዝበዝሖም እዮም። ኣብ ዝሓለፉ ሰዓታት እናተበላሸው ዝመጽ እዮም። ሕድሕድ መዓልቲ ኣብ እንፍጽሞም መፍረስቲ ተግባራት ሃገርና ዝጎዱ እዮም። እዚ ብተግባር ዝተረኣየ እዩ። ስለ ለውጥ ስለ ሽግግር ስናወራ ያስተሳሰብ ለውጥ የሚያስፈልገው አገዛዙ ነው ወይም ስርዓቱ ነው ካል ባለቤቱ ህዝብ ይሆናል። ብዛዕባ ለውጢ ብዛዕባ ፀገም ክነልዕል ከለና ለውጢ ተሓሳስባ ከምፅእ ዘለዎ እቲ ስርዓት እንተልና በዓል ዋና ህዝቢ እዩ ዝኸውን። ቅድሚ 100 ዓመት 150 ዓመታት ህዝቢ ተሓሳስቡ ከምዚ ነይሩ እንተልና ህዝቢ እኮ ኩሉ ግዜ ሕውስውስ ዝበለ እዩ። ኮይኑ ግና ብሓፈሻ ክንሪኦ ከለና ህዝቢ ንቅድሚት መንግስቲ ንድሕሪት እዩ ዝጓዓዝ ዘሎ። አንዳንድ ቦታዎች ላይ ለውጥ ተብሎ ይጀመርና ለውጡ መመራት ሳይችል ሲቀር ኣብ ሓደ ከባቢታት ለውጢ ተባሂሉ ይጅመር እሞ ለውጢ መራሒ እንትስእን ተበቲኑ እንትቐሪ ዝበለፀ ቅልውላው ይመፅእ። እዚ ፈሊጥካ ብንቕሓት ምሕጋዝ ካብ ውልቀ ክሳብ ትካላት እጃሙ ክንደይ ዝኣክል ክኸውን ኣለዎ። ባህሊ ዲሞክራሲ ምሕያልን ልዕልና ሕጊ ምርግጋፅን ሃገራዊ ምርድዳእ ቀንዲ ተግባር ዋላ እኳ እንተኾነ ሃገርና ግና ንዓመታት እዚ ንምትግባር ተሳኢንዋ ፀኒሑ እዩ ዝበላ ድማ ሚኒስተር ሰላም ወይዘሮ ሙፈሪያት ካሚል እየን። የብሔራዊ መግባባት ጉዳይ የአንድ ጀንበር የጥቂት ዓመታት ጉዳይ አይደለም። የተከማቸ የተጠራቀመ በየጊዜው ያደገና የጎለበተ የሚሄድ ስራ መስራትን ይጠይቃል። ጉዳይ ሃገራዊ ምርድዳእ ስራሕ ሓደ መዓልቲ ኣይኮነን፣ ሕማም ሓደ ዓመት እውን ኣይኮነን። ዝተዋሃለለ በብግዚኡ እናዓበየ ዝመፀ ንዙይ ዝስዕር ስራሕ ምስራሕ የድሊ። ብመንፅር እዚ ትኽክለኛ ጉዕዞ ጀሚርና ዲና ወይስ መንገድና ስሒትና ኢና ዝብሉ ጉዳያት ንምርኣይ እዚ መድረኽ ኣበርክቶ ክህልዎ እዩ ኢልና ንኣምን። ንተኸታተሊ መዓልታት ዝካየድ መድረኽ ልዝብ ቀንዲ ተዋሳእቲ ዝኾኑ ኣካላት ተቀራሪቦም ምስራሕ ከም ዘድሊ ኣብቲ መድረኽ ተገሊጹ። ሚኒስተር ሰላም ከይዲ ስግግር ዲሞክራሲ ዓሚቕ ባህሊ ዘተ ክምዕብል ከሎ ምዃኑ ማይንድ ኢትዮጵያ ገሊጾም። ኩሉ ዘሳተፈ ሃገራዊ ዘተ መድረኽ ምኽንያት ብምግባር መግለፂ ተዋሂብሎም። ኣብዚ ሃገር ዝረኣዩ ዘጋደዲ ዛዕባታት ብዝለዓለ መልክዑ ዘተ ተገይርሎም ሃገራዊ ምርዳእ ስለዘይተበፅሐሎም ዝፍጠሩ ዘለዉ እዮም ተባሂሉሎም። ብፍላይ ሎሚ ኢትዮጵያ ትርከበሉ ኩነታት ብምግንዛብ ባህሊ ፀገማት ብምይጥ ምፍታሕ ከምዕብል ከም ዝግባእ ተገሊጾም። በህብረተሰብ ዘንድ ልዩነት ሲፈጠር ያስተሳሰብ ልዩነት ሲፈጠር ያንን ያስተሳሰብ ልዩነት በኃይል በመደፍጠጥ ነው እያሸነፍን ለመሄድ ጥረት ስናደርግ የነበረው። ኣብ ማእኸል ማሕበረሰብ ኣፈላላይ ክፍጠር ከሎ ኣፈላላይ ኣተሓሳስባ ማለት እዩ። እዚ ኣፈላላይ ኣተሓሳስባ ብሓይሊ ብምጭፍላቕ ኢና ክንሰግር መፂና። ከዚ ግና እዚ ልዝብ ዓብዪ ረብሕኡ ድሕሪ ከዚ ኢትዮጵያውያን ኣፈላላይና ብሓይሊ ኣይኮነን ክንተዓርቆም ዘለና። ኣብ ክቢ ጠረጴዛ ከመ ዜጋታት ሓንቲ ሃገር በብብርኩ እናፈታሕና ዘይፍትሑ ፀገማትና ድማ ተኸባቢርና ከመይ ክንሰግሮም ከም ንኽእል ክንልምድ ዝገብር እዩ። ሚኒስትር ሰላም ኮሚሽን ዕርቀ ሰላም ሓበራዊ ቤት ምክሪ ውድባት ፖለቲካን 8 ትካላት ዝሓቆፈ ማይንድ ኢትዮጵያን ሃገራዊ ምርድዳእ ከምፅኡ ይኽእሉ እዮም ዝበልዎም ሓሳባት ከተኣኻኽቡ ምፅንሖም ተሓቢሮም። ከም ፀብፃብ ሪፖርተር ናፋሲካ እያለዩ በብርክ ሃገር ካልኦት ተኸታተልቲ ምይጣት ንምክያድ ከም ዝተተለመ ተገሊጾም።
هجراوي السلام بالزب يزمت زبلا منيستر سلام أبت مدرخ زته هزبي بعلوان نخوينو إجام كم تصوت أتحساسيبن ከዚህ በፊት በተለያዩ የታሪክ አጋጣሚዎች ነገሮች በኃይል ሲፈቱ ያየንበት ሁኔታ ነው ያለው ቅድሚ ሎሚ በታሪክ አጋጣሚታት ጸጋማት በኃይል እንትፈትሑ ዝረአናሉ ሁነታት አሎ ሕዚ ዘለናሉ ስእነት ሰላም ዘርኤና እውን ንነዊሕ ግዜ ምይጥ ከይገበርናሎም ዝጸናሕና ጸጋማት እዮም ስለዚ ድሕሪ ደጊም ዜጋታት ሓንቲ ሃገሪና ብዝሰልጠነ መልክዑ ብምይጥ ክፍትሑ ዝኽእሉ ነገራት ክንፈትሕ ብሓሳብ ክንረዳዳ ኣለና እዚ ዓብይ እጃም ክጻወት ይልና ንሓስብ ሻርሻይ ሃገራዊ መረጻ ደቂ ኣንስትዮን ጉዳኣት ኣካልን በቲ ዝድለ መጠን እንዳሳተፈ ይኮነን ተባሂሉሎም ትካል ኣሃዱ ሬድዮን ቴሌቪዥንን ምስ ትካላት ሰብኣዊ መሰል ኢትዮጵያ ብምትሕባር ከይዲ እቲ መረጻ ዝደስስ መድረኽ ኣሳሊጡሎም ኣብቲ ምይጥ ፓርቲታት ፖለቲካ ጉዳኣት ኣካልን ደቂ ኣንስትዮን ዘካትት ኣብ ምግባር ክፍተት ምህላውን ተሓቢሩሎም ኣብቲ ምይጥ ተሳተፉ ፓርቲታት ፖለቲካ ምህዳር ፖለቲካ ናብ ሕብረተሰብ ዘሎ ሕጽረት ልምዲ ነቲ ሕጽረት ከም ምኽንያት ገሊጾም ኣለዎም መድረኽ ኣብቲ ሓፋሽ ፓርቲታት ፖለቲካ ዛዕባ ጉዳኣት ኣካልን ደቂ ኣንስትዮን ከልዕሉ ይግባኡን ተባሂሉ مرص بورد إثيوبيا شرش هجرة ومرص أنا خنا وح مجبارو ودعو هنا تحت هجر مسارات جبران متى عدل أب دل مسارات خنا تنعبي الجمل وخبلو بوليتيكيان مهور تاريخا أيت التصفي على مايو قاليت توصلنا العلو كلون قد مخلون سلام من رجعنا هجر مسارات جبران مخانون حبيرو مالهم ناب ديمقراطية خط السجاجر النالك زي أبعت أيز جبر زنا رجال ملا أو كربا أو كر نايتكراي كحدوجو سلازي زيات نجارات الريو ديمقراطية كمرجع نزع عد نزل كذا أي تكمن يلون دحر هبيلو حقو يو خبيل خليه نتنا ونكو نتنا درجته ونكو كدم حزي بزلنا يو خونتات نابزح حقو داي ندم صنخت جزء على تاشمين بر زلنا يو خونتات نمرج أزم الرحون زمسلون أتو بروسس ندي أرزع عريو أتو تصيت يعرف سلازي أفتو بروسس هجراو سلام هجراو دهنت نهزب ميتشوت انتي تحلو زقبر تاشمو سجملو أبرز يزني كوفيد ونني حق زربا أنا زوسود إرميجا نهجر زتك مسكاف زخانة جيزة أبرز يوزا هجر زي أزني هوا تسلو تاون بعالم لخن بقلن كنري خلنا من الوقت بناي قلي بوليتيكا درجتي كوكلكو بناي قلقن ناي بهراوي مرجع بورد هذا ما بتلو طلع على وعي بعل سلطانية أم قدام مرجع صبغي زول مخنياتهم ناي حزب دهنتون أب حدا كان نوادغه أب رحقنا بكرمان زلو صبغي وهلاي سلاز خنا دم ما يبلو توم بوليتيكيا من واحد مرت أكابوشت إندجنا بالعلا هجرنا في النومات قعدنا مكل خال كم زحق زبرهم وهل نمرجع جزء خركبي كأل نمرجع منجستي نخرج نخمل مل وتدرات ون بزح نجارات حلفنا تلو priority ون اللو حجي قدامن نهزبي دهنتنا هجر كنا تاتنكو بطعم في التحسس إذا التحسس ونا درجة زلي مثلنا أنا نحنا ولا مرجع غيرنا خنمرح ولا خنمرص تهاجرنا مجمريا قدمي اخوها بالو سلازي ابوليسي تاشمو بهراوي بورد بمنجست تمرح يزبل يبلاي تنمرحيتون منجستي خبل لا سويتي يني لا يمن قللتني يني لزامن وزيرو برتقال مدكاسا سلازي تغملو عدن مرجعان priority كابزلنا نا عالم لخا خناتات صطتا نامنت حجي ما يكمل لنا أدا أباي عذاب مرجع تمخنيو أخيبات تمخنيو كفتر زغل نجاري اللي يخوني لهم زحاسبوا تمرجع برد كل سلا زغل فلما أنا إثيوبيان حزب إثيوبيان دحننتون الألاوينتون كخبر زلوا يمثلني سلازي أوزي كعا مانم بس تقى أواجبون كتب بلي خم كان بناي تأشمون
ብስኩዕ ኣዋጅ እውን ክትግደድ ኢኻ እዚ ኣብ ናይ ቀዳማይ ዓለም ጦርነት ኣብ ናይ ካልኣይ ዓለም ጦርነት መንግስትታት ኣሜሪካ ዲሞክራሲ ዝበሃሉ ኣውሮፓውያን እውን ዘብሉ ጠጠው ዘበሉ ግዜ ኣሎ وحسنا مقبي إثيوبيا نمرقاص واحد مفاسس أباينا بتقوم من الوات رؤيز اللان ممزقاب زي حق زبا مخانو بتخلط كسر حلو يقبا تباهيلهم فتحاو تربحنات ماي ربا أباينا مرقاص زكاير تعري هيوات مليونات زلوات عدل زفتر مخانون تاقليز الله سلام والقيتا وارد ولو بريو برهانا كاب عمتاوي تحستو ماي ربا أباي إثيوبيا 86 مئتاوي تفلفلتوكا أبز مفاسس زي بمسنو كاب زلمع مريت اتسابعان تشعتان مئتاوي زخون أو قبسي زركبيو قبسي بمسنو زلمع مريتا 3.4 مليون هكتاريو نزي مولو بمولو النال معتا تركب بأنصارو أب إثيوبيا بمفاسس ماي ربا أباي زلمع مريت حدا 100,000 هكتار مريت كواس أي بصحن يبل صبصاب مصيحة مفاسس نايل 210 قبسي نلمعات مسنو كاب توعلو 66 بليون كيوبيك متر عمتاو ماي اتي 57 بليون كيوبيك متر ماي كاب ربا أباي ترخبوي قبسي اتتقملهم تكنولوجيات لمعات مسنو أزيوم زبنابيانهم بأقوطاصرا أوروباويان 2020 بحافشا نوصاي سدد كاب زغبرتو فريات حرشا 2.2 بليون دولار اتوت رخيبايا قبسي كاب مونغو حموش قداموت افريت مهرت دنشونيا مهرت شغورتي نعداغا عالم بمقرب دما سالسيت هاغريا عمتاو اتوت مهرت حرشا قبس طرح مسحافشاوي نقد سدد إثيوبيا تقراربا እዩ حرشا قبسي بزبناوي مرمر بزحاشه ميلا اتحرارسا كمو دما بعبيتي مسرته لمعات مسنو زسالت እዩ ካብ ግድብ ኣስዋን ክሳብ ግራት ሓረስቶት ዝተዘርግሑ ብድምር 272 ኪሎሜትር ንውሓት ዘለዎም መስመራት መተሓላለፊ ማይ እውን ኣለውዋ በአንጻሩ ኢትዮጵያ ለሙውን ውሕስና ምግብን ቀለብ ዓመተሙን ዘይረኽቡ ሚሊዮናት ዜጋታት ዘለው ሀገር ኮይና ቀጽላላ በተለያዩ ቦታዎች ላይ ይህን ኢነርጂ ተጠቅመ ፓምፕ በማድረግ ኣብ ዝተፈላለዩ ቦታታት ሓይሊ ኤሌክትሪክ ተጠቂምካ ማይ ብምስሓብ ሕርሻዊ ማእቶት ተዕቢኻ እዚ ማለት ጉዳይ ህላው እዩ ቀረብ ምግቢ ምውሳኺዩ ጸገም ውሕስና ምግቢ ስለዘለናን ካብ 8 ክሳብ 10 ሚልዮን ህዝቢ ብትጽቢት ረድኤት ዝነብረላ ሃገር ብምዃንና ነዚ ከይለወጥካ ክሳብ መዓዝ መቐጻል ይከኣል ኣብ ኢትዮጵያ ሕቶ ውሕስና ምግቢ ንምምላስ ሃፍቲ ማይ ተፋሰስ ኣባይ ናብ ግልጋሎት መውዓል ኣገዳሲ እዩ ዜናታት 6 ኢኹም ትከታተሉ ዘለኹም ናብ ዜናታት ወጻኢ ሓልፍ